ሰላማት ደቂ ዓደይ፣ ያው ድሕሪ ነዊሕ እዋን ሎሚ ነሓሰ 13 ኣብ መቐለ ናይ ኢትዮጵያ ፓስፖርት ኦንላይን ምዝገባ ተጀሚሩ ኣሎ። ያው ኣብ ዘለኹሞ ኮይንኩም ኢኹም ትምዝገቡ። ሕጂ እዘን ምዝገባ ብቐሊሉ ንክትርድእወን ሓደ ብሓደ ስቴፕ ብስቴፕ ከርእየኩም እየ። ሓቢርኩም ንጽንሑ። ፈለማ ኣብ ሞባይልና ብዘሎ ክሮም ኣፕ ጌርና ኢና ክንኣቱ። ካብኡ ከምዚኣ ኢላ ምስ መጸት ኣብዛ ሰርች ባር ኢትዮጵያን ፓስፖርት ኢልና ንጽሕፍ። ሰርች ኢሉ ምስ ኣምጽኦ ኣፕላይ ፎር ኢትዮጵያን ፓስፖርት ኦንላይን ዝብል ንነክእ። ካብኡ እዛ ስታርት ኒው ኣፕሊኬሽን ትብል ዘላ ንዓኣ ንመርጽ፣ ሓድሽ ስለ ዝኾነ። ቀጺሉ እዘን ኩለን ራይት ዘለዋ ቸክ ጌርና ኣይ ኣግሪ ፎር ተርምስ ኢልና ንቕጽል፣ ስታርት ኒው። ቀጺልና ኒው ፓስፖርት ኣፖይንትመንት ዝብል ንመርጽ። ብድሕርዚ ከምዚ ኢሉ ምስ ከፈተልና እዛ ሳይት ሰሌክሽን ትብል፣ ሳይት ሰሌክሽን ትግራይ ኢልና ንመርጻ እዚኣ። ቀጺልና ሲቲ መቐለ፣ ኦፊስ እውን መቐለ ICS፣ ዴሊቨር ሳይት እውን መቐለ ICS ኦፊስ። ካብኡ ኣይ ኣም ኖት ሮቦት ዝብል ነክእ። ካብኡ ሮቦት ዘይምዃንና ንኸረጋግጽ ሕቶታት ከምጽእ እዩ። እዚኣተን ሰሌክት ጌርና ቨሪፋይ ንገብር። ካብኡ ኔክስት ንብሎ። ቀጺሉ እዚኤን ናይ ቆጸራና መዓልቲ እየን፣ ሓደራ ከይርስዓ። ኣነ ዕለት 1 ኖቨምበር መሪጸ ኣለኹ። ካብኡ እዘን ኣብ ጎኒ ዘለዋ እውን ሰዓታት ፓስፖርትና ዓሸራ ንህበሉ ሰዓት እዩ፣ ንሳተን እውን ንመርጽ። ኣብ ዝጥዕመኩም ሰዓት እዩ እኒሄ። ኔክስት ንብሎ። ካብዚ ቀጺሉ ብእንግሊሽና ብኣማርኛ ሽምና ንመልእ። መጀመርያ ኣብ ላዕሊ ዘለዋ ብእንግሊዝኛ ካፒታል ሌተር ገይረን ካብ ሽም ጀሚሩ ክሳብ ሽም ኣባሓጎ ይጸሓፍ። ካብኡ ቀጺሉ ብኣማርኛ፣ ካብኡ ስልኪ ቁጽሪ፣ ኢሜይል ተሃሊኩም ትጥቀሙ፣ በርዝ ፕሌስ ዝብል ዘሎ እውን በርዝ ፕሌስ ተእትዉ። በርዝ ሰርቲፊኬት ዝብል ኣላ፣ እዚኣ ኣብዛ ላዕሊ ናይ ልደት ሰርቲፊኬትኩም ዘላ ኣብኣ ኢኹም ክትረኽብዋ ትኽእሉ እዛ ቁጽሪ እዚኣ። ዩኒክ እዩ ኩሉ። ቀጺሉ ኦኩፔሽን ዝብል ዘሎ ያው ስራሕኩም እዩ። ኣነ ተምሃራይ ኢለ መሊአ ኣለኹ። ተምሃራይ፣ ስቱደንት። ካብኡ ሄር ከለር ብላክ፣ ጀንደር ኣይ ኣም ሜል ኢለ ኣለኹ። እዚ ብናተይ እየ ዝኸ ዘለኹ። ካብኡ ስቴትስ እዚ ሲንግል ኔና፣ ኣይተመርዓናን፣ ያው ሓደ ኩነታት ሓዳር እዩ። ሄይት እዚኣ ሴንቲሜትር እያ፣ ብሴንቲሜትር ኣነ ሜትሮን 84 ኢለ መሊአ ኣለኹ። ካብኡ ብምቕጻል ኣይ ከለር እዩ፣ ኣይ ከለር ከዓ ብራውን ኢለ ኣለኹ ናተይ እዚ። ካብኡ ኔክስት ንብሎ። ብምቕጻል ሪጅን ይሓትት። ሪጅን ሰሌክት ጌርና ትግራይ ንብሎ። ሲቲ ዝተወለድኩምሉ እዩ። እዚ ብናተይ ራማ ኢለ መሊአ ኣለኹ። ናትኩም ትመልእዎ። ስቴት ትግራይ፣ ስቴት ትግራይ። ዞን ሴንትራል ኢለ ኣለኹ። እዚ ብናተይ እዩ። ሓደራ ተጋጊኹም ብናተይ ከይትጽሕፍዎ። ወረዳ እውን ከምኡ። ቀበሌ 02፣ ስትሬት 02። ብምቕጻል ኔክስት ንብሎ። ሓደራ ግን እዘን ኣብ ላዕሊ ቀይሕ ቀይሕ ገይሩለን ዘለዋ ግድን እየን ዝምላኣ። እዘን ቀይሕ ዘይብለን ግን ሸለል ተበልኩመን እውን ጸገም የብሉን። ካብኡ ፋሚሊ ዲቴይልስ ይብሉ ኣለዋ። ኣድ ፋሚሊ ዝብል ነኺእና ሰሌክት ፋሚሊ። ካብኡ ፋዘር መጀመርያ ክነቐድም፣ ሽሙ ብምሉእ ካፒታል ሌተር ክጸሓፍ ኣለዎ፣ ጽሒፈ ኣለኹ። ኣድ ፋሚሊ። ምቕጻል ናይ ማዘር፣ ማዘር እውን ከምኡ ካብ ሽም ሽማ ምሉእ ካፒታል ክኸውን ኣለዎ። ሽማን ሽም ኣቦኣን። ካብ ኣድ ፋሚሊ ኢልና ኔክስት ንብሎ። ክልቲኡ ከም ዝጸሓፍና ግን ክነረጋግጽ ኣለና። ኔክስት። ካብኡ ብምቕጻል እዘን ኣርባዕተ ስቴፕ በጺሕና ኣለና። 32 ፔጅስ ኢልና ኣይ ኣም ኖት ሮቦት ኢልና ሰሌክት ንገብር። ካብኡ ሳብሚት። ካብኡ ኣታችመንት ይብሉ ኣለዎ። ካብኡ ኣታችመንት ኣብዚ፣ ክቡራት ደቂ ዓበይቲ፣ እዛ ኣብ ኣፕሎድ ትብል ዘላ ላዕለወይቲ ንሳ ናይ ቀበሌ መታወቂያ ኢኹም ተእትውላ፣ እታ ታሕተወይቲ ድማ ናይ ልደት ሰርቲፊኬት ፎቶ ኢኹም ተእትውላ። ሓደራ ግን 1 ሜጋባይት ዘይመልእ ክኸውን ኣለዎ እቲ ፎቶ ተልዕልዎ፣ ንጹር እውን ክኸውን ኣለዎ ተነባቢ። ብምቕፃል ከምዚ ኔክስት ምስ በልናዮ ከምዚ ኢሉ ሳማሪ የምፀልና። ካብኡ ኣታችመንት ኩለን ትኽክል ከም ዝመላእናየን ክነረጋግፅ ኣለና። ብድሕሪኡ ኣብዛ ታሕቲ "Please review your application detail" ምስ በለና፣ ኩላ ኣረጋጊፅና ኣለና። እዛ "Confirm applicant details" ትብል ዘላ ክሊክ ጌርና ኔክስት ንብላ። ካብኡ ወዲእና ኣለና። ሕጂ ፔመንት ኢንስትራክሽን ኣቲና ኣለና። ኩለን ራይት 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 ገይርወን ኣሎ። ናይ ክፍያ ከይዲ እዩ ዘርእየና። ካብኡ ኣነ ብCBE ሞባይል መሪፀ ኣለኹ። ካብኡ ናብ ሞባይልኩም ሓፂር SMS ኮድ እዩ ዝመፀኩም። እዚ ሓፂር SMS ኮድ 9876 እዩ ዝብል። ካብኡ ወዲያውኑ ኣብ ውሽጢ 10 ደቂቓ ናባኹም ክመፅእ እዩ። ካብኡ "Payment order requested appointment for" ኢሉ፣ ዕለትን ሰዓትን ዝመረፅኩማ ኣቢሉ፣ ካብኡ 5000 ቅርሺ ክፈሉ ኢሉ፣ ኮንፊርሜሽን ብSMS ናምበር ኢሉ ይልእኸልኩም እዩ። ካብኡ እዛ ኦርደር ID EP ኢላ እያ ትጅምር፣ ንሳ ኮፒ ጌርኩም ኣብ ፔመንት ከይድኩም ምኽፋል እያ። ሓደራ ግን እዘን ፔመንት ኢንስትራክሽን ዝብላ ዘለዋ ስክሪንሻት ዳውንሎድ ጌርኩም ወይ ፕሪንት ጌርኩም ሓዝወን፣ ኣብቲ ቆፀሮ መዓልቲ ከድልያኹም እየን። እና ናይ ሎማዓንቲ ቪድዮና ነዛ ትከታተልዋ ፅናሕኩም ይመስል ነይሩ። ተትመቺኩም ላይክ ግበሩና፣ ሰብስክራይብ እውን ኣይንፀልእን። ኣብ ቀፃሊ ቪድዮ ብሰላም ክሳብ ንራኸብ ደሓን ኩኑ።